ካብ ህንዲ ንሽወደን ብብሽክለታ ዝተጓዓዘ ኣፍቃሪ። ኣየ ፍቕሪ ሓያል! ኣብ ምብራቕ ህንዲ ኣብ እትርከብ ኦሪሳ እትበሃል ዓዲ እዩ ዓብዩ። ካብ ዓሌት ዳሌት ብምዃኑ ምስቶም ትሑታት ዓሌት እዩ ዝቑጸር። ፒከይ ማህነንድያ ትሑታት ካብ ዝቑጸሩ ዓሌት ብምውላዱ ሕሱም ድኽነትን ዓሌታዊ ኣድልዎን ይገጢምዎ። ወዲ 7 ዓመት ከሎ ብሰንኪ ዓሌቱ ካብ ክፍሉ ብምውጻእ ኣብ ኣፍ ደገ ኮፍ ኢሉ ክመሃር ይግደድ ነይሩ። ምስ CNN ኣብ ዝገበሮ ዝርርብ ትሕቲ ከልብን ላምን ዝቑጸር ነይረ ብምባል ንኹነታቱ ገሊጽዎ። ናብ ሰባት ምስ ዝሕወስ ኣእማን ይድርብዩለይ ነይሮም ብምባል ነቲ ኣቐንዛዊ እዋናት ከም ዘይርስዖ ይዛረብ። እቲ ኣብ ህይወቱ ከም ብርሃን ኣብ በዓቲ ዝቖጽራ እዋን እውን ወዲ 9 ዓመት ተማሃራይ ከሎ ዘጋጠመቶ እያ። ኣብዛ ግዜ ኣብ ክፍሊ ብድሕሪት ኮፍ ክብል ተፈቐደሉ። ግና መታን ከይብክል ዝኾነ ነገር ከይትንክፍ ተነገሮ። ብሪጣንያዊ ተቖጻጻሪ ትምህርቲ ምስ በዓልቲ ቤቱ ንቤት ትምህርቶም ክበጽሕ መጸ። ድሕሪ ዝተገብረሉ ምዕሩግ ናይ ክብሪ ኣቀባብላ፣ እቲ ተቖጻጻሪ ንኣብ ቅድሚት ዝነበረት ተማሃሪት ፊዮሪ ሃባ። በዓልቲ ቤቱ ድማ ንድሕሪት ብምምጻእ ንማህነንድያ ፊዮሪ ብምሃብ ርእሱ እናደረዘት "ተፈቃሪ፣ ደስ ዝብል ጸጉሪ" በለቶ። ማህነንድያ ነዛ ግዜ ክዝክራ ከሎ ብጣዕሚ ተሓጒሰ፣ ጎኒ ጎኒ ድማ ነቢዐ። እዛ እዋን ንዓይ ብርሃን ኣብ በዓቲ እያ ነይራ ይብል። እታ ዝሃበቶ ፊዮሪ ሒዙ ብኹርዓት ናብ ቤቱ ብምኻድ "ኣደ፣ ኣደ፣ ምስ በዓልቲ ቤት ተቖጻጻሪ ትምህርቲ ፍቕሪ ሒዝኒ" በላ። ኣዲኡ ዝሃበቶ መልሲ ግን ንምሉእ ዕድሚኡ ዘሳልዮ ኮነ። "ንስኻ ምስ ሓንቲ ካብ ርሑቕ ዓዲ ዝመጸት ጻዕዳ ኢኻ ክትምርዖ። ኮኸባ ድማ ታይረስ እዩ። ኣብ ሙዚቃ እትግደስን ጫካ እትውንንን ድማ እያ። በዚ መሰረት ንዓኻ ዝኾነ መርዓ ኣይንሰርዓልካን ኢና" በለቶ። ነዛ ማዕዳ ሒዙ ድማ ን17 ዓመታት ጸንሐ። ብ1975 ወዲ 26 ዓመት ምስ ኮነ ኣብ ጎደናታት ደልሂ ስራሕ ቅብኣ ተተሓዞ። ገና ግን እቲ መፈጠሩ ዝኾነ ድኽነት ኣይተጋደፎን። ኣብ ማዕረፎ ኣውቶቡስን ካልእን እናደቀሰ ስእሊ ምስኣል ናተይ ኢሉ ተተሓዞ። ብዝነበሮ ናይ ምቕባእ ክእለት ስም ከጥሪ በቕዐ። በዚ ተደሪኹ ስእሊ ፖለቲከኛታትን ሰብ ዝናን ምስሎም ክስእለሎም በቕዐ። ኣብ ከምዚ ኩነታት ከሎ እዩ ድማ ጓል 20 ዓመት ሽወደናዊት ቮን ሰችደቪን ዓድታት ቆሪጻ ድሕሪ ናይ 22 መዓልታት ጉዕዞ ሚኒባስ ከተማ ደልሂ ዝኣተወት። ማህነንድያ ርኢ ምስ ኣበላ ኣዲኡ ዝበለቶ ተዘከሮ። ነታ እዋን ክዝክራ ምስ ተሓተ ርኢ ምስ ኣበልኳ "ንሳ እያ፣ ንሳ እያ" ኢለ። ኣብ ቀዳማይ ምርኣይና ከም ማግኔት ተሳሒብና። በቃ ከምዚ ፍቕሪ ኣብ ቀዳማይ ቆላሕታ ክብል ንBBC ተዛሪቡ። ቮን ሰችደቪን ነታ መዓልቲ ክዝክራ ከላ ንሳ መዓልቲ ነበረትን። ክስእለኒ ከሎ ኢዱ ፈጥፈጥ ይብል ነይሩ። ጽቡቕ ገይሩ ስለ ዘይሰኣለኒ ካልእ ግዜ ክምለሶ ምዃነይ ነጊረዮ ትብል። ማህነንድያ ንሳ እያ እታ ናተይ ብምባል ንፈለማ እዋን ንኣምላኽ ሓርማዝ ጋነሽ ነታ ጓል ካልኣይ ግዜ ናብኡ ከምጽኣ ክጽሊ ሓደረ። ከም ቃላ ድማ መጸቶ። እተን ሕቶታት ድማ ሓተታ። ቮን ሰችደቪን ካብ ላዕለዎት ደርቢ ሽወደን ብምዃና ጫካ ትውንን። ሙዚቃ ትፈቱ ጥራይ ዘይኮነት ፒያኖ ትጻወት። ናይ ዞዲክ ኮኸባ ድማ ታይሮስ ኮይኑ ጸንሐ። ስጋብ ሕጂ ስለምንታይ ሓቲትዋ ንማህነንድያ ኣይርድኦን እዩ። ግን ሽዑ ንፖሊስ ከተመልክት ኢሉ እናፈርሐ ንሻሂ ዓደማ። ምስ BBC ኣብ ዝገበረቶ ዝርርብ ቁኑዕ ኮይኑ እዩ ተሰሚዕኒ። እዞም ኩሎም ሕቶታት ምሕታቱ ስለ ዝገረመኒ ምኽንያቱ ንኽፈልጥ ንዝገበረለይ ናይ ሻሂ ዕድመ ብኣወንታ ተቐቢለዮ ትብል። ድሕሪ ዝገበርዎ ነዊሕ ዕላል ናብ መበቆል ዓዱ ክትከይድ ተሰማምዑ። ኣብ ኦሪስ ምስ በጽሐት ፈለማ ዝረኣየታ ህብብቲ ህንጻ ሞኑመንት ኮናርክ እያ። መጀመርታ ማህነንዲ ነዛ ሓወልቲ ምስ ኣርአየኒ ስምዒታዊት እየ ኮይነ። እዚ ህንጻ ኣብ ፍሬም ኣትዩ ኣብ ሎንደን ኣብ ክፍሊ ይሪኦ ነይረ እየ። ኣበይ ምዃኑ ግን እንዶ ኣይነበረንን። ሽዑ ግን ኣብ ቅድሚኡ ብኣካል ቆይመ ትብል። ኣብቲ ዓዲ ገለ መዓልታት ኣሕለፉ። ኣብ ፍቕሪ ወዲቖም ድማ ናብ ድልሂ ተመለሱ። ፈለማ ንኣቦይ ክትረኽቦ ከላ ሳሪ ባህላዊ ክዳን ተኸዲና ነይራ። ከመይ ገይራ ከም ዘርከበትሉ ስጋብ ሕጂ ይፈልጥኒ። ካብ ካብ ኣቦይን ቤተሰበይን ምርቓ ተቐቢልና ብባህሊ ናይ ዓድና ድማ መርዓ ፈጺምና ይብል። ቮን ሽደቪን ኤውሮጳ፣ ቱርኪ፣ ኢራን፣ ኣፍጋኒስታን፣ ፓኪስታን ቆሪጻ ድሕሪ ናይ 22 መዓልታት እያ ህንዲ ኣትያ። ካብ ህንዲ ተበጊሳ ብዝሓለፈቶ ክትምለስ ንቢከይ ማንሃንድያ ተፋነወቶ። ግን ቃል እትያቶ ንዓኣ ስዒቡ ናብ ሃገራ ሽወደን ክመጽእ። ደሓንኩን ደሓንኩኒ ካብ ዝበሃሉ ዓመታት ሓለፈ። ርክቦም ብደብዳቤ ግን ኣየቋረጹን። ማህነንድያ ንሽወደን ክኸይድ ብዙሕ እዋን እኳ ተሓሰበ፣ ዝነበሮ ድኽነት ግን ትኬት ነፋሪት ከይገዝእ ዓንቀጾ። ድሕሪ ብዙሕ ሓሳብ ዝነበሮ ንብረት ብምሻጥ ብሽክለታ ዓደገ። ጉዕዞ ካብ ህንዲ ንሽወደን ብብሽክለታ ብ22 ጥሪ 1977 ኣሃዱ ኢሉ ፈለሞ። ምስኣ እንተለኹ ካብ ሰማይ ንላዕሊ ዝነዋሕኩ ኮይኑ እዩ ዝስምዓኒ። ደጊም ትሑት ዓሌት ኣይኮንኩን ኢለ ንነብሰይ ይእምንያ ይብል ማህነንድያ። ንመዓልቲ 70 ኪሎ ሜተር እናዘወረ ጉዕዞ ካብ ህንዲ ፈለሞ። ካብ ህንዲ ክነቅል ከሎ 80 ዶላር ሒዙ እዩ ተበጊሱ። ኣብ መንገዱ እናሰኣለ ድሕሪ ኣርባዕተ ኣዋርሕ ዝወሰደ ጉዕዞ ብሽክለታ ብ28 ጉንበት ንሽወደን 800 ዶላር ሒዙ ኣተወ። ኣብ ሰብዓታት ሃገራት ክትኣትወን ቪዛ የድሊ ነበረን። ምስ በዓልቲ ቤቱ ድማ ተራኸበ። ንዓይ ጥበብ ይድሕንኒ። ኣብ ጉዕዞይ ይስእል፣ ገለ ገንዘብ ክህቡኒ ከለዉ፣ ገለ ድማ መግብን መዕቆብን ይህቡኒ ነይሮም። ቋንቋ ኣሸጋሪ እኳ ተነበረ፣ ስእሊ ግን የረዳድአና ነይሩ እዩ። ፍቕሪ ኸኣ ኣድማሳዊ ቋንቋ እዩ ይብል ማህነንድያ። ኣብ ጉዕዞኻ ድኻም ዶ ተሰሚዕካ ምስ ተባህለ፣ እወ፣ እግረይ የቐንዝወኒ ነይሩ። ግና ንበዓልቲ ቤተይ እናሓሰብኩ ስለ ዝጓዓዝ ዝነበርኩ ባህታ ይፈጥረለይ ነይሩ ክብል መሊሱ። ማህነንድያ ኣነ ንፍቕሪ ክብል እየ ብሽክለታ ዘዊረ እምበር ብሽክለታ ምዝዋር ኣይፈቱን እየ ይብል። ሎሚ ወዲ 67 ዓመት ኮይኑ ዘሎ ማህነንድያ ብሕጊ ሽወደን ቃል ኪዳን ብምእሳር ክልተ ቆልዑ ወሊዱ ይርከብ። ማህነንድያ ቅድሚ 2 ዓመት ካብ ሃገራዊ ዩኒቨርሲቲ ናይ ዶክትሬት ማዕረግ ክቕበል ከሎ፣ ኣብ 2005 ድማ ንሽልማት ሰላም ኖበል ፕራይዝ ተሓጽዩ ነይሩ። ብ1997 ናብ ዓዱ ምስ ተመልሰ፣ ምምሕዳር ዓዱ ሄሊኮፕተር ቀሪቡሉ። ኣብ ናይ ቅድም ቤት ትምህርተይ ዝርከብ ሜዳ ኩዕሶ ዓሊበ ይብል ፍሽኽ እናበለ። ቀጺሉ፣ ፍቕሪ ነቶም እምኒ ዝደርበዩለይ ይቕረ ክብለሎም ሓይሊ ይህብኒ እዩ። ንዕኦም ትምህርቲ የድልዮም እዩ። ዛንታና ንሰባት ተስፋ ብምሃቡ ድማ ሕጉስ እየ ይብል። ፍቕሪ ሓያል ክብለኹምሲ ከምዚ እዩ። ኣብርሃም ዮሃንስ ወዲ ዕቋሬ። ላይክ፣ ሳብስክራይብ፣ ኮመንት ዘይምርሳዕ።